ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ሰሉስ 24 ጥሪ 2023 እዩ። ዜና ከነቐድም ኢና፣ ኣርእስታት እንሆ። ሕብረት ኤውሮጳ ኣብ ሰሜን ኢትዮጵያ ዝተበጽሐ ስምምዕን ህልው ኩነታትን ብዝምልከት ዘትዩ። ብሓላፊ ሃገራዊ ድሕነትን ጸጥታን ዝምራሕ ላዕለዋይ ልኡኽ ቱርኪ ናብ ሱዳን በጺሑ። ኡጋንዳ ምስ ቻይና ዝኸተመቶ ናይ ልዕሊ 2 ቢልዮን ዶላር ውዕል ምህናጽ መንገዲ ባቡር ሰሪዛ። هذه إذاعة إرنا. ዜና ብዝርዝር። ሕብረት ኤውሮጳ ኣብ ሰሜን ኢትዮጵያ ዝተበጽሐ ስምምዕን ህልው ኩነታትን ዝገምገመ ዘተ ምክያዱ ተሓቢሩ። እቲ ዘተ ዝተኻየደ ትማሊ ሶኒ 23 ጥሪ ኣብ ብራስለስ ኣብ ዝተጋብአ ኣኼባ ባይቶ ሚኒስተራት ጉዳያት ወጻኢ ናይቲ ሕብረት እዩ። ዝሓለፈ ቅንያት ኣብ ኢትዮጵያ ምብጻሕ ዘካየዳ ሚኒስተራት ጉዳያት ወጻኢ ፈረንሳን ጀርመንን ጸብጻብ ዑደተን ኣብቲ ዋዕላ ምቕራቡ እውን ዲፕሎማሰኛታት ሓቢሮም። እተን ሚኒስተራት ኣብቲ ናብ ኣዲስ ኣበባ ዘካየዶ ዑደት ምስ ቀዳማይ ሚኒስተር ኣብይ ኣሕመድ ተራኺበን ተበጺሑ ዘሎ ስምምዕ ከም ዝድግፋ ብምግላጽ፣ ብኲናት ንዝዓነወ ትካላት ዳግም ኣብ ምህናጽ ክህሉ ዝኽእል ናይ ምወላ መደባት ብዝምልከት ተዘራሪበን። እቲ ብላዕለዋይ ሓላፊ ወጻኢ ዝምድናታት ሕብረት ኤውሮጳ ጆሴፍ ቦሬል ተመሪሑ ዝተኻየደ ዋዕላ፣ ብዘይካ ኣብ ጉዳይ ኢትዮጵያ፣ ኣብ ቅናት ሳህለ ሰሃራ ዝርከባ ሃገራት ኣፍሪቃን ህልው ጸጥታዊ ኩነታተንን፣ ከምኡ ድማ ኣብ ዛዕባታት ዩክረይን፣ ኢራን፣ ኣርሜንያ፣ ኣፍጋኒስታንን ካልኦትን ብዝምልከት እውን ተመያይጡ። ብሓላፊ ሃገራዊ ድሕነትን ጸጥታን ሃካን ፊዳን ዝምራሕ ላዕለዋይ ልኡኽ መንግስቲ ቱርኪ ናብ ሱዳን ምስጢራዊ ምብጻሕ ምክያዱ ተሓቢሩ። እቲ ሓላፊ ስለያ ቱርኪ ናብ ሱዳን ዝበጽሓሉ ዕላማ ንጹር እኳ እንተዘይኮነ፣ ሰበ ስልጣን ስርዓት በሽር ነበር ኣብ ቱርኪ ዑቕባ ንኽወሃቦም ባይታ ንምጥጣሕ ዝዓለመ ክኸውን ከም ዝኽእል ዝተፈላለዩ ወገናት ግምታቶም ሂቦም። ንሱ ናብ ሱዳን ዝበጽሕ ዘሎ ክልተ ቅነ ድሕሪ ዑደት ሓላፊ ሃገራዊ ድሕነትን ጸጥታን ግብጺ ዓባስ ከመል ናብ ካርቱም እዩ። ሕውነት ኣስላም ወይ ድማ ሙስሊም ብራዘርሁድ ንዝተባህለ ኣህጉራዊ ውዳቤ ከም እትድግፍ እትውቀስ ቱርኪ፣ ምስ ስርዓት በሽር ጥቡቕ ዝምድና ከም ዝነበራ ኣይርሳዕን። ስልጣን ብሒቱ ዘሎ ወተሃደራዊ ጉጅለ ሱዳን ምስ ቱርኪ ዝጸንሖ ርክባት ጠቕሊሉ እኳ እንተዘይበተኸ፣ መሰጋገሪ መንግስቲ ብልፍንቲ ክመርሑ ትጽቢት ዝግበረሎም ፖለቲካውያን ሓይልታት ግና ነታ ደጋፊት ስርዓት በሽር ዝነበረት ሃገር ሕጂ እውን ብስግኣት እዮም ዝጥምትዋ። ቱርኪ ብዘይካቲ ኣብ ሱዳን ዘለዋ ኣማኢት ሚልዮናት ዶላር ዝግመት ናይ ሕርሻ ወፍሪ፣ ኣብ ገማግም ቀይሕ ባሕሪ ወተሃደራዊ መዓስከር ንምቋም ምስ ስርዓት በሽር ኣብ ስምምዕ በጺሓ ምንባራ ኣይርሳዕን። መንግስቲ ኤርትራ፣ ስርዓት በሽርን መንግስቲ ቱርክን ብጉልባብ ሕውነት ኣስላም ውዲታት ይኣልሙሉ ምንባሮም ኣብ ዝዝርግሖ ዝነበረ መግለጺታት ይወቀስ ምንባሩ ይዝከር። ሃካን ፊዳን ድሕርቲ ብ20 ጥሪ ኣብ ሱዳን ዘካየዶ ምብጻሕ ናብ ሊብያ ብምስጋር ምስቲ ብቱርኪ ዝድገፍ መንግስቲ ምስጢራዊ ምይይጥ ምክያዱ መርባት ዜናት ዞባ ኣቃሊሐን። ኡጋንዳ ካብ 2015 ኣትሒዛ ምስ ቻይና ዝኸተመቶ ውዕል ምህናጽ ካብ ከተማ ካምፓላ ክሳብ ዶብ ኬንያ ዝዝርጋሕ መንገዲ ባቡር ከም ዝሰረዘት ተሓቢሩ። መንግስቲ ኡጋንዳ ነቲ ኣስታት 2.2 ቢልዮን ዶላር ዝተገመተ ፕሮጀክት ከም ዝሰረዞ ዘፍልጥ ዘሎ፣ ቻይና ንመህነጺ እቲ መንገዲ ባቡር ዝውዕል ምወላ ንምርካብ ዝሓንጸጸቶ መደብ ኣየዐወተን ብዝብል እዩ። እቲ መንግስቲ ነቲ ውዕል ከም ዝሰረዞ፣ ናብቲ ነቲ መንገዲ ባቡር ክሃንጽ ዝተሰማምዐ ኩባንያ ቻይና ኣብ ዝሓለፈ ወርሒ ወግዓዊ ደብዳቤ ከም ዝለኣኸ፣ ስሙ ክዕቀበሉ ንዝመረጸ በዓል ስልጣን እታ ሃገር ብምጥቃስ ሮይተርስ ዝሓለፈ ሰሙን ሓቢሩ። ኡጋንዳ ነቲ ዝሰረዘቶ ናይ ቻይና ውዕል ብቱርኪ ንምትክኡ ኣማራጺታት ተናዲ ከም ዘላ እቲ ሓበሬታ ብተወሳኺ ኣገንዚቡ። ቻይና ንምስራዝ እቲ ውዕል ብዝምልከት ዛጊት ዝሃበቶ መግለጺ የለን። እቲ ካብ ከተማ ካምፓላ ተበጊሱ ኣስታት 270 ኪሎ ሜተር ክሳብ ዶብ ኬንያ ክዝርጋሕ ተመዲቡ ዘሎ መንገዲ ባቡር፣ ምስቲ ክሳብ ወደብ ሞምባሳ ዝቕጽል ሓዲድ ንምትእስሳሩ ዝዓለመ እዩ። ኣፍ ደገ ባሕሪ ዘይብላ ዩጋንዳ ንወደባት ኬንያ ብቐዳምነት ካብ ዝጥቀማሉ ሃገራት እቲ ዞባ እያ። ክቡራት ሰማዕቲ፣ ዜና ተዛዚሙ ኣሎ።